ሰላም ሰላም፣ ከመይ ትኾኑ? ደሕና ድኹም? ብጣዕሚ ብሃንቀውታ እናተጸበናዮ ነበርና ናይ ፍርያት የማነ በዓል ገዝኣ መን እዩ ልብል ሎማዓንቲ ባዕላ ክትዛረበና መጺኣ ኣላ። ሓቢራ። ያው እሱን ላስተዋውቃችሁ ብዬ ነው። እሱን በጣም በጉጉት እየጠበቀ ነው። እናንተ ሊተዋወቅ ዝግጁ ናችሁ? እሺ፣ አሁን ይመጣል። ሰላም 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 ሰላም። ያው ብዙሓት ሰባት ኣብ ናይ ፍርያት ፔጅ ወይ ብሳ ፖስት ገብሮ መን እዩ ከም ትሓቱ ዝነበርኩም፣ ያው ባዕልና ክንዛረብ ኢልና እምበር፣ ያው መብዛሕትኡ ሰብ እኳ ፈሊጥዎ እንድዩ። ያው ሓዳርናን ፍቕርናን ብቆልዓ ተባሪኹ ብሓደ ንነብር ኣለና። እና ጽቡቕ ምንዮት ዝገለጽኩምልና መለኹም ከዓ ካብ ልቢ ከመስግን ይደሊ። ብጣዕሚ ክብረት ይሃበልና። እና ንስን ምግላጽ። እወ፣ ያው ከምቲ ዝበሎ፣ ያው ኣምላኽ ዝፈቐዶ እዩ ኩሉ ነገር ዝኸውን ኢለ እየ ዝሓስብ። ነገራት ምኽንያት ኣለዎም ኣብ ህይወትና።